ሰላም ቤተሰብ፣ ያው ኣብዚ ምስሊ ከም ትርእይዎ ዘለኹም፣ ዮ ዮ ፋሚሊ፣ ሃመይ እኒኦኹም? ዋትሳፕ። እዚ ሊዮ ሾው እዩ። ሶ ሎማዓንቲ ለለ ብሓሪፍ ሓሪፍ ዝኾኑ ቪድዮታት ተመሊሰኩም እኒኦኹ። ኣብ ውሽጢ ፈትዎም ኢኹም ኢለ ተስፋ ይገብር። ናብዚ ቻናል እዚ ሓደሽ ዝኾንኩም ቤተሰብ ተሃሊኹም ላይክ፣ ሼር፣ ሰብስክራይብ ምግባር ጀምራ። ድሕሪ እዚ ትከታተልዎ ተደሊኹም ቪድዮታት ናተይ ኢለ እዛ ናይ ደወል ምልክት ታፕ ምግባር ኣይትርስዑ። ሶ ሎማዓንቲ ዝኾኑ ቤስ ቤስ ዝኾኑ ቪድዮታት ሒዘልኩም መፂአ እኒኦኹ። ትፈትዎም ትኾኑ ኢኹም ኢለ ተስፋ ይገብር። ሶ ንኽድ ናብና መጀመርያ ቪድዮና። ሄሎ። ጓል ሃፍታም ቺክ ክትጋብዝ ተለኻ። ቤቢ ዋይ፣ ሎማዓንቲ ምርጥ ምግቢ እየ ክጋብዘኪ። ማርያምን፣ በርገር ወይ ፒዛ? ናይ ምንታይ በርገር? ኦ፣ እሞ ጥብሲ ማለት እዩ። ኣንታ ጥብሲ ያዋ፣ ኔጌቲቭ ዲኺ ክተእትውኒ ሓሲብኪ? ኡፍ፣ እሞ ካሊእ ምግቢ ኣሎ ድዩ ደኣ? ወዮ ብሽሮ ኢና ዓፍቲና ዘለና ዋ። እርጥብ እየ ክጋብዘኪ ቤቢ ዋይ፣ እርጥብ። ዋት? እርጥብ እንታይ እዩ? እርጥብ ዘይትፈልጥ ቤቢ ዋይ ዋ። እርጥብ ማለትማ ድንሽ ኣብ ዳቦ ኣእቲኻ ዝብላዕ ናይ ድኻ ምርጥ በርገር እዩ። ድንሽ ዳቦ ንዓይ ክተብልዓኒ? ችድ ድኻ። ኣንታ ቀደሙ እንታይ እዩ ዝበሃል? ዘይውልያ ዲኻ ስነ ሃፍታም ይጋዝ። ወይኔ ጋውና ከይትወስደኒ። ሓቂ እዩ ጋይስ፣ ኣሚን መሲልኩም ምስ ሓደ ነገር ለይብልኹማ ንጓል ሃፍታም ይተርእሱ እንድሕር ለይብልኻ ሱቅ እያ ትሐሽ። ኣብዚ ምሓረና እዩ ለብል እዚ ለለ ንኸድ። ጠሚካ ሓዘን ትኸድ ተለኻ። እንጀራ፣ እንጀራ፣ እንጀራ። ኣታ ሓንቲ መዓልቲ ዶ ምሳሕ ከብስሐካ እየ እኳ ኢልካ ነርካ፣ እንጀራ ከብልዐካ እየ ኢልካ ነርካ። ሓንቲ መዓልቲ። ወያ፣ ወየ፣ ወየ። ኣታ ዝሰምዕ ዶ የለይ? እንጀራ ባ፣ ኤይ። ኣታ እንጀራ ባ፣ ኤይ። ኣታ ዝሰምዕ ዶ የለይ? እንታይ እታ ኮይኑ ጸጥ ኢሉ ኩሉ? ኤይ፣ ጦሚና ኮይና ንናገር ኣለና፣ ንበክል ኣለና፣ ኤይ። እንጀራ ባ። ኣታ ወዲ፣ እንታይ ዶ ኮይኖም መጽቂጦም ኩሎም? ነግረካ ዶ ዝሓወይ? ብስሩ ኣነማ ካብ በዝሒ ጥሜት ስረዮ። ክበኪ ተለኹስ ንብዓት ምውጻእ እዩኒ ዝሓወይ። ብስሩ ከ ክሞት ተለሲ። ለይማ፣ ለይማ ብጥሜት ንብዓት። ወይ ወለኩም ድዮ ዝሓወይ? አ? ኣይ፣ ኣብዚ፣ ኣብዚ። እንጀራ ባ፣ ኤይ። ኦ፣ እንጀራ። ችታውጻእ ይኣኽለካ? ኣይ፣ ድሮ ዶ ካብ ዓጽሚ። ኣይ፣ ዓሲኹም ኣሎ። ብየመና ጥሜት ስለ ዝጠመየስ ንብዓት ምውጻእ እዩ። ንኸድ። በቃ ዲስኻ ሰብ ለይትልወጥ። ከምዚ ዓይነት ቪድዮ ብረኣኻ ቁጽሪ ሃህ ትብል። እርግጠኛ ኢኻ እዛ ሓንቲ ሓንቲ ኢዳ ሃም ነበረት ጭራሽ ኢኻ ለይረኣኻ። ንስኻስ ዳሕና ስኸታ ክትበሃል ማለት እዩ። እስቲ ተመሊስና ንረኣያ ጋይስ። በቃ ዲስኻ ሰብ ለይትልወጥ። ከምዚ ዓይነት ቪድዮ ብረኣኻ ቁጽሪ ሃህ ትብል። እርግጠኛ ኢኻ እዛ ሓንቲ ሓንቲ ኢዳ ሃም ነበረት ጭራሽ ኢኻ ለይረኣኻ። ንስኻስ ዳሕና ስኸታ ክትበሃል ማለት እዩ። እሺ፣ ኣነስ ዳሕና ስኸኸታ ኢኺ፣ ንኣኺ እያ እዚኣ፣ ንኣይ ይኾንቲ። ኣቲ ትርኢ ኣለኹ ጓል ንኣኺ እያ። ንኸድ ኔክስት። ሎሚ ግዜ ትመሽ ተሎ። ሰዓት 3 እዩ ብራዘረይ። 3? 3 እወ። ግበረካ ኣሕዋተ፣ ንዓይ ኢኹም በላሕቲ ነገራት ከይትጥቀሙ። በላሕቲ ነገራት ከይትጥቀሙ። ምንም ደም ምፍሳስ ኣይፈቱ ኣነ። ካራ ይፈቲ፣ እምኒ ይፈቲ። መምህረይ ባዕሉ እኮ ኣፍቂሩ ኣለኒ። ቤዛኹም እዚኣ ውሰድ እንዴ። እዚኣ ጥራሕ እያ ቤዛ። እንታይ ድዩ ጅባኻ ጎሚሉ ዘሎ ወድዛ? ግዴታ እዩ እኮ ታሚል መሲልኩም ሎምስ በቃ ዋላ ጢንጢን ሒዝኻ ስለኾነ እናጸቐጥካያ ተኸይድካ ትበርህ ተላ ተች መሲሎም መጺኦም ይወግእኻ መጀመርያ። ግዴታ በቃ መሽ ተለለለ ወይ ኣፍሊጥካዮም ትኸድ እኒኤካ እምበይ። ከምዚኣ ትሕሻምና እዚ እምበይ ሃም ካሊእ መኣዛ እያ። ንኸድ። ሰላም ነው። ሰላም። ምስ መን ኢና? እ? ምስ መን ኢና? ምስ መን ኢና? ኦ። ምስ ሰብ። ሽምኻ፣ ሽምኻ። እ? ሽምኻ። ሽመይ ብሩክ ይበሃል። እሺ፣ ብሩክ። ብሩክ። ኣብዚ ኣና፣ ኦ፣ ማይኮ፣ ማንዲ። ኣደንጊጸማ። ሓደ ነገራት እንታይ ድመስል፣ ሓደ ነገር እንታይ ድመስልኩም? ቲክቶከራት ማቃ እዛ ነገር እዚኣ ብጣዕሚ ኣብዚሖማ። ለለ በቃ እንድኾነ ፍጹም ለመስል ከይዶም ዶ ይጥይቑ፣ በቃ ምንም ይፈልጢ ምስ መን ኢና፣ ምሳየ ወይ ኢለ ምስ ሰብ፣ ሓቁ እዩ፣ ምስ ሰብ እዩ እኒኦ። ንኸድ። ቲክቶክ ሲ ክንቅውጦ ኢና። ጀማሪ ቲክቶክ። ቲክቶክ ክንሰርሕ ኢና፣ ክንሰርሕ ኢና፣ ክንሰርሕ ኢና። እቲ ኣይድያ እሞ ንገርኒ። ሰለስተ ኣይድያ እኒዋኒ። ክንቀርጸ ስርሑ። ሓንቲ መጀመርታ ቲክቶክ ሰራሕቲ። እሺ፣ እሺ፣ እሺ። እዛ ሓንቲ ናጸፋዕኹኻ እኒኣ። ናጸፋዕኺ ንስኺ። እዋ። ይጽፋዕ፣ ይጽፋዕ። እዋ። እዋ። ሓንቲ ናረጋሕኹኻ እኒኣ። ይርጋሕ፣ ይርጋሕ። እዛ ሓንቲ ረሳሕ ማይሲ ናደፋእኹ። እስኺ ናደፋእኽለይ። እዋ። ይድፈእለይ፣ ይድፈእለይ። እዛ ሓንቲ ንእሽተይ ዝኾነታት ናምረይ ኣይድያ መጽያትለይ። እዋ። ናወጋእኹኻ እያ። ካራ። እወ፣ ናወጋእኹኻ ማለት እዩ። ብኻራ ናወጋእኽኒ። ካራ። ይፍትሐላ። ኣይሰርሕን። እቶም ዝዋግኡ ይፍትሐላ። ሰብ ዝኻዕ ናወገእና ክነሪኦም። ንሓቂ እኮ ጋይስ፣ ሳሚድ መሲልኩም ሎሚ ኣብ ቲክቶክስ እዚ ማነው፣ ረሳሕ ማይ ምድፋእ፣ ምጽፋዕ ምናምን ዝተለመደ ነገር እዩ። እዚ ምውጋእ ግን ለለ ብሓድሽ ይግበር እዩ። እዚኣ ቲክቶክ፣ እዛ ቲክቶክ እዚኣ ነገር ተምፅያ። ንኸድ ኔክስት። ወዲ ሕለፍ ትንፋስካ ትሕለፍ። በቦይ ማ ከይትመፀኒ፣ ነቦይ ከይትፃረፈለይ። ንዓይ ተደለኻ ተፃረፍ። እንታ ኣዳኖኻ እማ ክትገብር፣ ወዲ ዞም ስሪ ሓሊፎም ቡታንታ ኣሻሊኾም ዝወስዱ ሌባዎ። ከም ኑሩ እኳ ግራት የብልኩም። ኣይ ብትውፍርቲ እንዲኹም ትናበሩ። እንታ ኮይነ ዘይገብር? ዋ፣ ከመይሲ ብሓንቲ ኣእዳውካ ዶ ተጣቕዒኻ? እወ ተጣቕዕ። ብኸመይ? ብኸምዚ። እዚኣ መፍትሒ ተገንያታ እኒኣ ጋይስ፣ ሳሚ ድዩ? ኩሉ ሰብስ ብሓደ ኢድካ ኣይትጣቕዒ፣ ዝኾነ ነገር ተጌርካስ፣ በቃ ዘይግበር ነገር ተጌርካስ ብሓደ ኢድካ ኣይትጣቕዒ ይበሃል ነይሩ። መፍትሒ መፂኡ እኒኦ። ድሕሪ እዚ ሃምኡ ዝበሃል ወግዒ የለይ። ምጥቃዕ ብሓደ ኢድካስ እኒኦ። ግን ሃምኣ ንገብር ኢልና ከይትስሕኑ ጋይስ። ንኸድ። ወይለከይ ሲግማ ቦይ። እንኪ ሕርካም፣ እንኪ ቅርሺ መቆነኒ መጸበቒ፣ እንኪ ሰንደል፣ እንኪ ጨና ነፍንጫና። ሰላም ዶ? ካብቲ ካብ ርሑቕ ርእየኪ ነይረ፣ ምስ ተመቺኽን ስልኪ ከተትብኒ ኢለ ነይረ። ኤክስኪውዝ ሚ፣ ስኻስ ንዓይ? ዋ! ሓደ ሰለስተ ጥያቄ ክጥይቐካ። እሺ። መልክዒ ገንዘብ እኒካ? የብለይ። መኪናይ ቁመናይ እኒካ? የብለይ። ንምንታይ ደኣ ክዳን ትኽደን? የብለይ። እዚ ናይ ኣድጊ ዘሎ፣ እዚ ናይ ድሕሪት መፅዓን፣ እሱ ትኽደን። ኣድጊ። ናና። ሰለስተ ሕቶ ክሓተኪ። እሺ፣ እንታይ? እግር ለይብሉ ሰብ ካልሲ ተልገብር ትርጉም እኒአዎ ዶ የብሉ? የብሉ። ኢድ ለይብሉ ሰብ ጓንቲ ተገይሩ ትርጉም እኒአዎ ዶ የብሉ? የብሉ። የብሉ። እሞ ንምንታይ ክርጀቶ ትገብሪ? እዚኣ ንመን ትምልከት? እንትን ለላትክን ኣጓላት። ንእሽተይ እንትን ለላትክን ኣጓላት እዚኣ ንኣኽን እያ ትምልከት። ንኸድ። እዛ ዓለም እዚኣ 24 ሰዓት ብቻ ንምንባር እንተፈቐደልካ እንታይ ምገበርካ? እምቧ። ዳዳ ምንም ገብር ይኽእል ሰብ። እንታይ ምገበርካ? ዝኾነ ስራሕ፣ እንታይ ዓይነት ስራሕ ምሰርሕካ ኣብዛ 24 ሰዓት ውሽጢ? እንታይ ኢኻ ትሰርሕ 24 ሰዓት? እንታይ ትእልሽ? እንታይ ዓይነት ስራሕ ትእልሽ ነይርካ? በቃ እንተስ ትምህርቲ ተምሂረ በቃ ኣብ ዝኾነ ነገር ደረጃ ትምህርቲ በቃ እማ። ኣብዚ ንሀለካ ገበታ ዓዘራ። ኣብ ህይወትካ ብጣዕሚ ዝተጸጸትካሉ ነገር እንታይ እዩ? ብጣዕሚ ዝተናሳሕካሉ ነገር እንታይ እዩ? ምንም ዝተናሳሕካሉ ነገር የለን። የብለ። ሻዕኸ ዝተናሳሕካሉ ነገር የብልካ? የብላ። ዓሲኹሞ ዲኹም ኣብ 24 ሰዓትስ ተማሂርኩም ስራሕ ኣሊሽኩም ትሰርሑ? በስመ ኣብ፣ ዘይሕሰብ ነገር ንኸድ። ኣብዚ ሕዚ ሰዓት ኣደውለኒ ክብሉኻ ተለዉ። እሺ። ጮማ ኣደውለኒ ባ። ኣደውለኒ ባ። ኣይ፣ ካርድ የብላን ዝሓወይ። ችግር የብሉን፣ ካርድ ባዕለይ ክገዝአልካ እያ። ኣደውለኒ ጥራሕ፣ እዎ። ኣታ እሞ ሲም ዘይብላ ዝሓወይ፣ ሲኤን ፎር ኬፍ ሄሎ ዘለኹ እምበር ሓዳሽ ኮይና ታማ። ችግር የብሉን፣ ኢትዮ ቴሌኮም እንደ ይሰርሕ ጮማ። ግድን እዩ። ሲም እኒአኒ፣ ጥራሕ እታ ስልክኻ ኣደውለኒ። ኣንታ እሞ እታ ሞባይል ናተይ ዘይኮነት ናይ ኣቦይ እያ ዝሓወይ። ኣነ ናይ ኣቦይ? ኣታ እንታይ ኢኻ ትኽዝብ? ኣደውለና እንዶ፣ እንታይ ኢኻ ብሓይሊ ኢኻ ደሊኻ? ኣንታ እሞ ናይ ኣቦይ፣ ኣንታ ሕልፈኒ ባጃኻ፣ ናይ ኣቦይ እያ እኮ እየ ዝብለካ ዘለኹ፣ ተረጋጋእ። ኣንታ ኣደውለኒ እንዶ። ዋ፣ ኣንታ ሓወይ ሓቂ ዶ ክነግረካ? እዎ፣ ንገረኒ። ኣየደውለካን። በቃ ግዴታ እዩ ብራዘር። ኣመይ ጌርካ ካብዚ ሕዚ ሰዓትስ ስልከ ደውለኒ ኢልካ ዝኾነ ሰብ ዝተደውለ ለይሕሰብ ብስሩ የኾነ እሞ ሕደጎ ኖርማል ሰብ ኣሚለካ ኣመይ ድዩ ኮይኑ ናሎም ድያስ በቃ ኖርማል ተኮናዲሹ ምናምን እሞ ይመፀካ ካብኡ ጣዕ ይብለካ እዛ ትውሰድ ነገር ንኸድ ፍቕሪ። ኣንታ ወዲተይ፣ ኣዚኣ ክልተ ቅነኻ ክትገብር፣ ኪድ ገዛኻ ብጥሜት ከይትሞት ግዳይ። ኣቱም ኣቦ ኣፍቂረ፣ እንታይ ገርኩምኒ ኣለኹም? ዋ፣ ፍቕሪ ይርደኩም እንዲ። ምስ ሰበይትኹም ከመይ ኢልኩም ኢኹም ሓሊፍኩሞ? ኢደ ኢልካ ኢደ። ሕዚ እንታይ ኢኻ ደሊኻ ንገረኒ ዘምጸካ? በቃ ሕዚ ጓልኩም ትውን ትውን። ዕጭ፣ ሕንፍስ፣ ዕጭ ብሓይሊ። ኣይህብን። በቃ ሎማዓንቲ ጓልኩም እንተዘይትውኒ በረኪና ሰትየ ጋሕ ኢለ ክመውት። ትውን ትውን። ዋ፣ ወዲተይ፣ ኣታ ለባም ደይነበርካን በረኪና ሰቲኻ ክትሞት። ዋይ፣ የግዳሲ በረኪና ክኸብረካ እዩ። መርዚ ናይ 15 ጨዋ ሰቲኻ ዘይትሞት። ሓቂ ሎ እኮ እዚ ወዲ ዝብል ጥይቕለስ ሓቂ እዩ ጋይስ። ሃመይ ድመሲልኩምስ በቃ ሎሚ ሽምግልና ተደሊኻስ በቃ መርዓ ጌርካ ኢኻ ትወስዳ መጀመርያ። በቃ መርዓ ይበልዎ እምበይ፣ ሽምግልና መርዓ ኮይኑ እዩ። ወይ ሃምኣ ጌርካ ትወስድ፣ ዓቕሚ እንድሕር ደይሩካ ሃምዚኣ ትሙክር፣ ካብኡ ሓደ እያ ትፈልጥ። ንኸድ። ኣብዚ ማጊ ሾውስ ወሊዱ እዩ ልሎ ቀድሚ ሰላም ቤተሰብ፣ ሪና ያው ኣብዚ ምስሊ ከም ትርእይዎ ዘለኹም፣ ማእርግ ህንፃ ዝተባሃለ ንዓይ ኣቦ እዩ። ማእርግ ህንፃ ወይ ከዓ ማጊ ሾው እናተባሃለ ዝፍለጥ ብዩቲዩብ ንዓይ ኣቦ እዩ። ቀደም 12 ክፍሊ እናተማሃርካ ዝወለድካኒ ወድኻ እየ ኣነ። ያው ኣነ ካባኻ ምንም ነገር ዝደልዮ ነገር የለይ። ናይ ኣቦ ፍቕርነት በቃ ተቐበለኒ እምበር ኣነ ካባኻ ነገር ዝደልዮ ምንም ነገር የለይ። ናይ DNA ምርመራ ጌርና ክረጋገጸለይ እውን ክደሊ እየ፣ መልሲ ሃበኒ። ያው ማእርግ ህንፃ ኣቦ እዩ። ሄኖክ ማእርግ እናተባሃልኩ እየ ዝፅዋዕ። ስለዚ ማእርግ ህንፃ እዚ ቪድዮ እዚ ርኢኻ መልሲ ትህበኒ ይደሊ። ቤተሰብ እዚ ቪድዮ እዚ ናብ ማእርግ ህንፃ ኣብፅሑለይ። ሼር ኮፒ ሊንክ ላጎ ማጊ ሾው። ማእርግ ህንፃ ለኣየ ኣቦ እዩ። ቀደም 12 ክፍሊ እናተምሃረ ዝወለደኒ ኣቦ እዩ። ስለዚ እዚ የኾነ ቪድዮ እዚ ናብ ማእርግ ኣደጎ ህንፃ ማጊ ሾው የኾነ ኣብፅሑለይ። ንኣኻ ወደካ መሓዛ ማጊ ሾው ንኣኻ ወደካ። ግን ይፍለጥ እዩ ማጊ ሾው ኣብ ግዜ ጉርምስንኡ ዝገበሮ ነገር ክኸውን ስለ ዝኽእል እዛ ቪድዮ እዚኣ ንማጊ ሾው ሼር ግበርሎ ኢላ ኣብ ኮሜንት ሜንሽን ገርዎ። ንኸድ። ሄሎ። ኣቲ እንታይ ቅርጽኺ ሼፕኽስ ዝገርም ኮይኑ። ውይ፣ ኩሉ ሰብ ይሃብለኒ። ሓቆም። ሜሎ፣ ናጋ ቆጸሮ እኒአኒ፣ እዛ ጨጉረይና እዛ መዓንኮር የምጽለይ። ኣይ፣ ቀደሙሲ ኣነ እየ ተጋግየ። ጎማ ጎማ ትጨኒ እንተለኽማ ባዕለይ ጥርጥር ነይርኒ። እምና ዓዲ ገርካ ደሞ ሕሰቡ ይቀልዋይ። ኢ፣ ወይ ኣነ ቃሉ። ብዘካየዳ እዚ እኮ ብሓደ ግዜ ክልተ ጓላት ተፋሊጠ ኣለኹ ማለት እኮ እዩ። ብውሽጢ እኮ መን ዓዲ እኒአኒ። ሓቂ እኮ ጋይዝ፣ እና ሎሚ ጓላት ሳሜን ኮይነን እያ፣ በቃ ሙሉእ ንሙሉእ ሙሉእ ዝገብሮ ነገርስ በቃ ሜክኣፕ እዩ ኮይኑ፣ በቃ ኣርቲፊሻል ነገር እዩ ኮይኑ። እዚ ለለ እዚኣስ ብሓደ ግዜ ክልተ ጓላት እዩ ተፋሊጡ እኒአ ቃሉ ንኸደ። ፋሽን ቅዲ ኣለባበስ ኣራግጻ። ከተማ ርጉማን። እንታ ዝበልኩ እሺ እኮ ኢለካ። እንታ ዝበልኩ እዚአን እየን ካብተን ዝደሊ። ጋዕነን። ባዕልኹም ጋዕናናትኩም። ኣንቲ ፈጣጥ፣ ኣንቲ ጋዕነን። ፈጣጣት ባስኹም ካበይ እዮም መፂኦም እዚኦም? ኣንቲ ርእሲ ማሕቆን። ኣንቲ ጋዴም። ፈጣጣት። ኣንቲ ርእሲ ማሕቆን። ጋዴም። ነብለና። ቀረብያ፣ ቀረብያ። ኣንቲ ቀረብያ። ባዕሉ ፈጣጣት። ንዓኹም። ኣንቲ ድፍን ዳኸል ዳብለክ። ኣንታ ይቐርብ እወ። ኣነስ ድፍን ከብለክ እንዴ? ክብልዐለይ። ንዓበል። ኣይ፣ ኣነስ ከምኡ ደልየን እየን ኢልንስ ደልየን እየን ኣይኮነ፣ ደልየን ደይኮናን እየን ጸርፋና ዘለዋ። ንዓተ ትሰኣል ኢኻ። ተጻረፉ። እስከ ሕዚ ተጻረፉ። በሉ ተጻረፉ። ኣመ ገይረ መዝማ ኣጻረፉ። እስከ በሉ ተጻረፉ፣ ገዓና። ንኹን። ፈጣጥ። ንኹን። ጫጓር። ንኹን በቃ፣ ስኣ መፍትሒ ተምሳ ብኣዮም ክወፁ ንኽእሉ። ከተማ ርጉማን ኣብ ገጠር ለመድኹም ኣብዚኣ ናመጻኹም ትዋረድ ኣለኹም ናይ ገጠር ሰባት። እንደገና ከምሰ ትኾና ነይረን ናብ ከተማ ጓላትስ ናብ ከተማ ወደኸታ ክሰርሕ እዩ። ንኸድ። ኤክስ ተምሃሮ ሓደ ሎም። ኤክስ ብሓደ ኤክስ ትጠፍእ። ሓደ ኤክስ ከ ብሓደ ኤክስ፣ ሓደ ኤክስ ከ ብክልተ ኤክስ ትጠፍእ። ሓደ ኤክስ ኢኳል ቱ ክልተ። ስለምንታይ እዩ ዘይርዳእካ? ርድእኒ። ክፍል እዩ። እንታይ ኾንኳ? እንታይ ኾንኳ? ኣነ ኣይተረዳእንን። ካበይ እዩ ዘይተረዳእካ? ካበይ እዩ ዘይተረዳእካ? ካብ ቀዳማይ ሴሚስተር። እዚኣ ሓቁ እዩ ጋይስ። ተምሃሮ ዘለና ኢና፣ ተምሃሮ ዝኾንና ኢና ንፈልጣ እዛ ነገር እዚኣ። እዚ ካልኣይ ሴሚስተር በፂሕና ኢና፣ ግን ምንም ንፈልጦ ተኣምራት የብልና። ሓቁ እዩ። ንኸድ። Hey, you! Do you know who am I, my nigga? Oh my God. My nigga. Do you know who am I? What's your name? You? Do you know who am I? I'm farmer. I'm farmer. Farmer. You know? You. ፋርመ መን ኣዋጂ ነረ ካብ ዝኾነ ሰብ ተሙፂ ግዛዕ ገለ ሰፈርና እንዳየል መፂነ ሽርር ግዛዕ ኣውግዕ ኢለ ብለኒ የለ ካልኹ ኣንሽቲ መንራ ፀርፀር ዝቆልዓ ዝለይብሉስ ላበይ ኢና ንኸድ ግዛዕ ኢለን ስልቃ ጥፋ ኢል ገብረ ነረ ብራዘር ተረዲእክዮ ዶ? ሓንቲ ክትኾታ ነርካ። ዋይ ተስፋ ይብሉ ተሪኦም ነቶም ዕያና ደቂ መንራ ኩለን ኢል ድምፃ ነረ ብራዘር ኢለ ካልኹ። ታሪኺ ካብኡ መንራ ኩለን ኣነ ኢል መርሕነ ኣነ ሓላፊ ነርካ ምሳይ ዝዓብያ ብሙሉአን ሰጣ ባዕልና ክንኮባዕ እየ ሞቼ ንኾን ፍጥረት እየ። ዴቭ ዓርከይ። ብራዘር። ሰላም ድዩ? ደህና። ኣታ ዓብዪ ኮይንካ ስጋኒ። ኣታ ቆልዓ እኮ ኢኻ ነይርካ። ማለት? ዋ፣ ዝክሪ ኢኻ ወዶ ዝሓደ ግዜ ጀላቲ መንጢለኪ ገለስ ማዘርኪ ገለ ጸዊዕኽያ ገለ። ካብኡ ናብኺ ገለ ከይድኺ። መን ኣነ? እወ፣ ካብኡ ክልተ ጀላቲ ገዚእልካ ገለ ጸጢርካኒ ኖርማል። ኣነ ናዮ ኮን ኢል ገርመኒ ኣሎ። እዚ ሓደ መዓልቲ ሓመሳ ከይድናሲ፣ እንታይ ዲኻ ላግበርካ ነይርካ? ብሽንተይ ተሓጸብ ገለ ኢለካስ ተሓጺብካ ገለ ፋሕሺኺ ገለ ገዛ ከይድኺ። መልክዕ ተቐይርካ ከይሮም ብራዘር። ዋ፣ ኧረ ብ5 ዓመት እውን ኸ ክትዓበኒ ነይርካ። ኣነ ይጭቁነካ ገለ ነይረ። ዋይ! ኔኻ ቁድድ፣ ተሽኳል። ቁድድ። ኣሞ በይኒ ደ ይቕደድ ኣለኹ። ኩሉ ደኣ ይቕደድለይ። ኣሞ ጎርና ኣለኹ። በይንኻ ኾንካ ብሮ። ኩሉ ሰብ ኢሎም ለቕደድ ኣሎ እና ግን ናይኻ ግን ገዲዱ። ብ5 ዓመት ዝነበረ ዝጭቅኖ ዝነበረ ሰፈር ይገዝእ እየ ኢሉ ይገዝእ ነይረ እየ ኢሉ ክናገር በስመ ኣብ። ንቐጥ። ሽጋራ ሰትየ እየ ጥዑም መሲሉኒ፣ እንተሰተኽዎማ ልበይ ሰጒድኒ። ብሮ፣ እዚ ድምፂ እዚ ሒዝኻ ኣብ ናይ ትግራይ ኣይደላት ለይኮነ ኣብ ኣሜሪካን ጋት ታለንት ከይዱ ክምክሮ እኒኦ እዚ። ንቐጥ። እዋይ መልሲ። ከመይ ኢልካ መምህረይ? መፂኹም ዶ? መፂኹም ዶ? እወ መፂና። ግን እንታይ እዩ ገይሩ እስቲ ንገረና እታ መምህረይ? ወድኹምስ ዕሽነቱ ሰማይ ሱቕ ኢሉ ሰማይ። እኽሊ ክንዳበጥሓ እንዶ ይርከብ ክገባር ኢለ እስኪ እንዳበጥሓን ክለኒ። ኣታ፣ ኣታ፣ እኽሊ ካብ ምንታይ ከም ዝርከብ ጠፊእካ? ባ፣ ካብ ምንታይ ድዩ ደኣ ዝርከብ? እኽሊ ዶ? ካብ ኬር፣ ካብ ረድኤት ኣታ። ካብ ኬር። ሰብ ዲዳ። ናቦ እዚ ምንም የገረ፣ እዚ ለናቦ እዚ ምንም የድጎረ ነገር የብሉ። ንቐጥ። ወዲ ኸዳዕ። ወዲ ሸውዓተ ኸዳዕ። ዘርኢ። ንመን? ንዓኻ። ብምንታይ? ክኽትክተካ እየ ከም ስጋ ኣውደ ኣመት መረቕ ገይረ ኣብሲለ ክሰትየካ ሰትየካ እየ። ኣድጊ ባጫ ደበል። በየናይ? በየናይ እስኪ ሓፍ ኣብሎ። ረጓቢ። ተጣኔካ ከተልዕልኒ። ዘርኢ፣ እታ ናይ ትግራይ ባንዴራ እንታይ ትገብር ኣላ ኣብ ገዛኻ? ናይ ኣድሓን? ኣንታ ወዲ ሸውዓተ ኸዳዕ። ሸውዓተ ኸዳዕ። ንዓይስ ብፋስ። ብሮ፣ ክላሽ። ንዓይስ ብፋስ እስኻ። በዚ ትሕረካ ትሕረራ ዲኻ? መጅናግ፣ ባምቡላ ናይ መጫወቲ ኣብ መዓኮርካ፣ ኣብ መዓኮርካ 30 ጥይት ከትወልካ። ኣብ ኣፍንጫኻ ኸዓ እዚ በዚ ክትስቆር ኢኻ፣ በዚ ወዲ ሓራም። በዚ ከዓ ፍፅፍፀካ እዩ ስለቦ። ኣድጊ። ትሪኦ ዘለኻ ዝጣየት መሊኡ ዘሎ ብመዓኮርካ ክኸይድ እዩ። ኣነ ወዲ ግርማይ፣ እዚ ጭዋዳታ ክኽትፈካ እየ። ኣብዚኣ ኢላይ ጋይዝ፣ ሪኦሞ እቲ ፋስ ለውፀ፣ እቲ ተፀቢ፣ ተፀቢ ክላሽ። ኣብዚኣ ለባእሲ መሓረና። ቆፂርናስ መዋረድ ዓርኪ። ፒዛ መና፣ በርገር መና እኮ ቀዲማትና፣ ሓሊፋ። ግዴታ ጓል እንድያ። ሎማዓንቲ ግን ከይተዋርዱኒ። እንደ መዓልቲ ተዋሪደ እየ ብኣኹም። ሎማዓንቲ በቃ ከይተዋርዱ። ከይተዋርዱ። በቃ፣ ኸዚ ትመጽእ እያ፣ ከይተሕፍሩኒ። ቁም ነገር እየ ደልየ እያ፣ ከይተሕፍሩኒ። ዶንግያ ከተኾይና ወዲ። ዶንግያ እዛ ቆልዓ፣ ኣይትዋርድኒ። ሎማዓንቲ፣ ዋ፣ ብኣኹም ለሓፈርኩ ይነብሪ፣ ሎማዓንቲ፣ ዋ። ሓደ፣ ኣታ፣ ዋ። በተለይ እስኻ ቆልዓ፣ እስኻ ኣይትጠራጠረኒ፣ ከይትዋርድና ሎማዓንቲ። ዋይ፣ ዋይ። ሰዲድዋ። ዶንግያ ድያ? መን እየ ኣነ? መን እየ ኣነ? መን እየ ኣነ? ኣፍንጫ ሒዘ፣ በቃ፣ ዶፍ እኮ ይኣክል እዩ፣ በቃ፣ ተናዲዱ፣ ኣፍንጫ ሒዙ፣ ኣፍንጫ ሒዙ መን እየ ኣነ ይበሃል እዩ። እዛ ጀበና እዚኣ ትርእይዋ ኣለኹም? ብርክት ዝበለ እንታይ ዝተሰብረ? እንታይ ዝተሰብረ ኣይትሰምዕን ኢኻ። ጀበና ሎሚ። ጀበና። ጀበና ሰይርካዮ። ጀበና ብሮ፣ ኣመይ ጌርካ ጀበና ትሰብር? በቃ፣ ንዓ። ጀበና ሰይርካዮ። ጀበና ሰይርካዮ። ኣብዚ ሎሚ ግዜ ናይ ገዛ ጀበና ሰይርካ ማለት በቃ ኣርባድዮ ሰይርካ እኒኻ በሉ፣ በቃ ስሒንካያ እኒኻ። ናቐደም ሌባ። ተታሒዙ። ናሎሚ ሌባ። ኣመይ ድዩ ጋይስ፣ ቀደም በቃ ንእሽተይ ነገር ሰሪቕካ ዋላ በቃ እናፈርሑ እዮም ዝሰርቁዋ ነይሮም። ንእሽተይ ነገር ሰሪቖም ይተሓዝ ነይሩ እዩ። ሎሚ እኮ በቃ ዙልያዊ ሃመይ ዶ ኮይኑ ኩሉ ይኮናደሽ፣ ተኮናዲሹ ለለ ዝሰርቆ ዝስርቅስ በቃ ከቢድ ዝኾነ ስርቂ። እዚ ቆልዓ ተሸኪሙ ይኸድ ኣሎ ብራዘር። ለለይ ተተሓዘ እቲ ኣብቲ ካሊእ ተታሒዙ። ሶ ጋይዝ፣ ሎማዓንቲ ሒዘልኩም ዝመጻእኩ ቪድዮታት እዚኦም ይመስሉ ነይሮም። ፈቲኹሞም ትኾኑ ኢኹም ኢለ ተስፋ ይገብር። ሶ ካሊእ ግዜ ብካሊእ ቪድዮ መጸኩም እየ። See you.